ሰዓት 9 ኮይኑ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናዶና ንፍልም ኣለና። ዝኸበርኩም ተኸታተልቲ ከመይ ተምስዩ? ንሎሚ ሓሙስ 21 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪብና ዘለና። ክሳብ ፍጻሜ መደብና ክትከታተሉና ብክብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ሎም ዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ናብ ኣሃዱ ክብሪ መዝገብ ዝቐርብ ተገልጋሊ ሰነዳቱ ዝተማልአን ጽፉፍን ክኸውን መዘኻኸሪ ቀሪቡ። ኣብ ንኡስ ዞባ ጎዳይፍ ን100 ጽጉማት ስድራ ቤታት ገንዘባዊ ሓገዝ ተገይሩ። መንግስቲ ኒካራጓ ኣብ ውሽጣዊ ጉዳያት ሃገሩ ምትእትታው ዝገበራ 25 ዘይመንግስታውያን ትካላት ስርሐን ከቋርጻ ወሲኑ። ሩስያ ፈተነ ስግር ኣህጉራዊ ሚሳይል ከም ዘካየደት ኣፍሊጣ። ኣብ ክፍለ ሃገር ኣሪዞና ተኸሲቱ ዘሎ ባርዕ መሮር ንዋታውን ኣከባቢያውን ክሳራታት። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ዓዲ ቀይሕ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9734 በጺሑ ኣሎ። 9630 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓደ ድማ ኣብ ሆስፒታል ዝርከብ እዮም። ሚኒስትሪ ጥዕና፣ 21 ሚያዝያ 2022። ናብ ኣሃዱ ክብሪ መዝገብ ዝቐርብ ተገልጋሊ ሰነዳቱ ዝተማልአን ጽፉፍን ክኸውን መዘኻኸሪ ቀሪቡ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ፍርቱና ዓንዶም ከተቕርቦ እያ። ኣገልግሎት ክብሪ መዝገብ ዝደሊ ዓሚል ዝተማልአን ጽፉፍን ሰነዳት ሒዙ ክቐርብ ኣብ ምምሕዳር ዞባ ማእከል ሓላፊ ኣሃዱ ክብሪ መዝገብ ኣቶ ተስፋልደት ሃብተሚካኤል ኣዘኻኺሮም። እቲ ኣሃዱ ተቐባሊ እምበር ሓጋጊ ከም ዘይኮነ ዝጠቐሰ ኣቶ ተስፋልደት፣ ተገልጋሊ ግቡእን ስሉጥን ኣገልግሎት ንኽረክብ ካብቲ ናይ ስድራ ቤቱ ቅጺ መዝገብ ዝርከቦ ምምሕዳር ንኡስ ዞባ ዝተጻረየ ሰነድ ሒዙ ክቐርብ ተላብዩ። እዚ ቤት ጽሕፈት እዚ ተቐባሊ እምበር ሓጋጊ ኣይኮነን። ካብ ንኡሳን ዞባታት እዩ ዝምገብ። ካብ ንኡሳን ዞባታት ክምገብ እንከሎ ሓደ ሰብ ካብቲ መጀመርያ ሰነዱ ኣጻርዩ እንተዘይመጺኡ ኣብዚ ናይ ምምልላስ ናይ ኮለል ከጋጥሞ ይኽእል እዩ። ምኽንያቱ እቲ ሒዝዎ ዝመጽእ ወረቐት ካብቲ ምምሕዳር ብንጹር ኣየምጽእን ዘሎ። እቲ ዕንቅፋት ዝብሎ ኣነ ዝያዳ እቶም ኣነጺሮም ዝመጹ ውሑዳት እዮም። ካብ ምምሕዳር ከባቢ ስጋዕ ምምሕዳር ንኡስ ዞባ ብጌጋ ተመሊኡ ይመጽእ። እዚኣ ኣዐርይዋ ብሉኻ ናብኡ ትምለስ። ኣዐሪኻዮ ምስ መጻኻ ኸኣ ሎሚ ጽባሕ ብሉኻ ኸኣ እሶም ምስቲ ብዝሒ ሰብ ስለ ዝበዝሕዎም። በቲ ቆጸራ መጺኻ ዝኾነ ነገር ክማልኣልካ ኣይክእልን እዩ ዘሎ። እቲ ቆጸራኻ ትመጽእ እሞ ናይ 2 ወርሒ ናይ 3 ወርሒ ተደብዲቡ ዝጸንሐ እንደገና ኣንቢብኩም ተጠቐሙ። ከመይ ጌርካ ኢኻ ኣንቢብካ ክትጥቀም? ሰብ ኣብ ርእሲ ሰብ ክትተብነን ንነብስኻሲ ብጣዕሚ ከቢድ ታሽሙ እዩ ዘሎ። እወ፣ ሕጂ ምምልላስ ኣሎ። እቲ ሰብ ግቡእ ማልዩ፣ እቲ ዝኽፈል ከፊሉ፣ ኣብታ ዝደልያ መዓልቲ ቆጸራ ባዕሎም ዝሃብዎ ከኣ፣ እታ ወረቐቱ ተረከቦ፣ እዚ ጽፉፍ ኣሰራርሓ ክኸውን። ከምዚ ሕጂ ዘለዎ ግን ናይ 3 ወርሒ ነይሩ፣ ካብ ጀንዋሪ ተመዝገበ። ካብ ጀንዋሪ ስጋዕ ሕጂ ዘለናዮ ዋርሕሲ መን እዩ? ንሕና ናይ ትማሊ ተኮይናሲ፣ ክንቀብጽ ኣለና ማለት እዩ። ተመላሊስና ዝብሉ ተገልገልቲ ሰነዳቶም ከየጻፈፉ ዝመጹ እዮም ዝበለ ኣቶ ተስፋልደት፣ ተገልጋሊ ንጹር ኣድራሻ ምስ ዘይህልዎን ሒዝዎ ኣብ ዝመጽእ ሰነዳት እቲ ዝተሰረዘ ጽሑፍ ምስ ዝህሉን ተቐባልነት ከም ዘይብሉ ብምንጻር፣ ብውክልና ዘሳልጡ ድማ ምሉእ ሰነድ ናይ ዝወከሎም ሰብ ሒዞም ክቐርቡ ኣተሓሳሲቡ። ኣሃዱ ክብሪ መዝገብ ዞባ ማእከል መዓልታዊ ካብ 150 ክሳብ 200 ተገልገልቲ፣ ከምኡ እውን ርኡይ ናይ ጥዕና ጸገም ንዘለዎምን ቆጸራታት ንዝሓለፎምን ከም ዘእንግድ ጠቒሱ ድማ፣ ንዝያዳ ስሉጥነትን ጽፈትን ኣብ ዓቕሚ ሰብን ናውቲ ስራሕን ወፍሪ ንምግባር መደብ ከም ዘሎ ገሊጹ። እቲ ዓቕሚ ናይ ወዲ ሰብ ስለ ዘሎ፣ እቲ መደብ ብስሩዕ እንዳኸደ ቆጸራ እንዳተዋህበ ኸይድ። ቆጸራ ክወሃብ ከሎ ንመዓልቲ ሓደ 100፣ 150 ስጋብ 200 ሰርቲፊኬት ወጽእ ማለት እዩ። ምስኡ ተወሳኺ ከማን ቆጸራና ሓሊፍና ዝበሉ እንዳተማልኣኻ፣ ሜዲካል ቦርድ ዘለዎም እንዳማልኣኻ፣ ኣየር ትኬት ሓሪርና ዝብሉ እንዳማልኣኻ፣ ማለትሲ ናይ ወዲ ሰብ ሽግር እንዳተመልከትካ ብዘይ ቆጸራ ማለት ምስቲ ዝነበረ ቆጸራ እናሰነኻ፣ እቲ ቤት ጽሕፈት ካብ ስራሕ ድሕር ኢሉ ይፈልጥን እዩ። ተገልገልቲ ኣብ ዝሃብዎ ርእይቶ፣ ሓሓሊፉ ዝረአ ምንዋሕ ቆጸራ ጠንቁ ተለልዩ ፍታሕ ክናድየሉ፣ ከምኡ እውን ተገልጋሊ ሒዝዎ ክቐርብ ዘለዎ ሰነዳት ኣቐዲሙ ዝፈልጠሉ ኣገባብ ኣተኩሮ ክወሃቦ ተላብዮም። ኣይጎዩን ኣለዉ ከይትብሉ ክጎዩ ትሪኦም ኢኻ፣ ግን ኣብ ባይታ ግን ዝውዳእ ነገር ግን የለን። ከምቲ ዝኽእልዎ ገይሮም እንተዝቆጽርዎም፣ ሰብ ድማ ኣብቲ ቆጸሮ መጺኡ ከኣ ተረዲኸኒ ወዲኡ ከይከሎ እዩ። ምንዋሕ ግዜ ኣይኮነን ተገድስ፣ ግን መጺኻሲ ምምላስ ዘይብሉ ተወዲኡ ከይከሎ እዩ። መጺኻስ ጉዳይካስ ኣብ ውሽጢ ሓደ መዓልትስ ክውድኣልካ ክኽእል ኣለዎ። ምኽንያቱ እቲ ዘምጽኣካ ጉዳይ፣ ሕጂ ኣነ በዓል ስራሕ እየ፣ ስራሕ ገዲፈ መጺአ ኣለኹ። ሕጂ ከኣ ካልኣይ ግዜ ስራሕ ክበኩር እየ ማለት እዩ። ስለዚ ስራሕ ንኸይበኩር፣ ስራሕ ናይ መንግስቲ ኢና ገዲፍና ንመጽእ ዘለና፣ ኣፍቂድና ንመጽእ ኣለና ማለት እዩ። ስለዚ ከምኡ ንኸይከውን እቲ ዝህቡና ቆጸራስ ምስ መጻኻስ ኢሚድየትሊ ዝሰልጠሉ ኩነታት ክፍጠር ክኽእል ኣለዎ። ኣብ ንኡስ ዞባ ጎዳይፍ ኣብ ኣሜሪካን ካናዳን ዝነብሩ ዜጋታት ዝለኣኽዎ 100,000 ናቕፋ ብምኽንያት በዓል ትንሳኤን ዒድ ኣልፈጥርን ን100 ስድራ ቤታት ስዉኣትን ጽጉማት ወገናትን ተመቓሪሑ። ብ21 ሚያዝያ ኣብ ዝተኻየደ ስነ ስርዓት ምክፍፋል ናይቲ ሓገዝ ኣመሓዳሪት ንኡስ ዞባ ጎዳይፍ ወይዘሮ ትብለጽ ተወልደ ኣብ ዘስምዓቶ ቃል፣ ንጽጉም ወገንካ ምሕጋዝ ካብ ክብርታት ህዝቢ ኤርትራ ምዃኑ ብምጥቃስ፣ ነቲ ገንዘባዊ ኣበርክቶ ንዝገበሩ ግዱሳት ዜጋታት ኣመስጊና። ሓገዝ ዝተገብረሎም ነበርቲ በብከባቢኦም ተለልዮም ዝቐረቡ ምዃኖም ዝሓበረት ኣመሓዳሪት ምምሕዳር ከባቢ ኤክስፖ ወይዘሮ ወይኒ መስፍን ብወገና፣ ካልኦት ዜጋታት እውን ተመሳሳሊ ኣበርክቶ ክገብሩ ተላብያ። ኣወሃሃድቲ ናይቲ ሓገዝ ብወገኖም፣ ተመሳሳሊ ደገፍ ኣብ እዋን መኸተ ለበዳ ኮሮና ቫይረስ እውን ክግበር ምጽንሑ ብምጥቃስ፣ ብዝተወሃሃደ መልክዕ ክቕጽልን ካልኦት ክጽንበርዎን ኣዘኻኺሮም። ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ፍርቂ ዓመተ ትምህርቲ 2021/22 ብሉጽ ነጥቢ ንዘመዝገቡ 278 ተምሃሮ ሸሊሙ። ንጸብጻባት ወኪል ኤሪና ዮናታን የዕብዮ ገብረመስቀል ገረዝግሄር ከቕርቦ እዩ። ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ፍርቂ ዓመተ ትምህርቲ 2021/2022 3.25ን ልዕሊኡን ነጥቢ ንዘመዝገቡ 278 ብሉጻት ተምሃሮ ሸሊሙ። ብ20 ሚያዝያ ኣብ ዝተኻየደ ስነ ስርዓት ምዕዳል ሰርቲፊኬት፣ ዲን ናይቲ ኮሌጅ ፕሮፌሰር ገብራይ ኣስጎዶም ኣብ ዘስምዖ ቃል፣ ካብ ተሸለምቲ እቶም 209 ተምሃሮ ቀዳማይ ዓመት፣ 69 ድማ ካብ ካልኣይ ክሳብ ራብዓይ ዓመት ምዃኖም ብምጥቃስ፣ ብዓውድታት ስነ ህይወት፣ ስነ ቀመም፣ ስነ ምድሪ፣ ቁጽሪ፣ ፊዚክስን ስታቲስቲክስን ትምህርቶም ዝከታተሉ ዘለዉ ከም ዝኾኑ ገሊጹ። ካብቶም ንሽልማት ዝበቕዑ ተምሃሮ ቀዳማይ ዓመት 36.5 ሚእታዊት፣ ካብ ተምሃሮ ካልኣይ፣ ሳልሳይን ራብዓይን ዓመት ድማ 52 ሚእታዊት ደቂ ኣንስትዮ ምዃነን ዝጠቐሰ ፕሮፌሰር ገብራይ፣ ኪኖ ተሳታፍነት ተወዳዳርነተን እናበረኸ ምምጽኡ ዘረጋግጽ ምዃኑ ኣብሪሁ። ዓመተ ትምህርቲ 2021/2022 ኣብ ካልኣይ ዓመትን ልዕሊኡን ዝተሓተ ምትራፍ ዝተረኣየሉ ምዃኑ ጠቒሱ ድማ፣ ነቶም ብሉጽ ነጥቢ ዘመዝገቡ ተምሃሮ ዮሃና ድሕሪ ምባል፣ ነቶም ካልኦት ግዜኦም ብግቡእ ተጠቒሞም ጻዕሮም ክሕይሉ ተላብዩ። ተሸለምቲ ንኤሪና ኣብ ዝሃብዎ ሓበሬታ፣ ረኺቦሞ ዘለዉ ምትብባዕ ትምህርቶም ብዓወት ክቕጽሉ ዝድርኽ ምዃኑ ብምጥቃስ፣ ንዝለዓለ ውጽኢት ከም ዝሰርሑ ቃል ኣትዮም። ኣብዚ ዓመት እዚ ዝለዓለ ነጥቢ ብምምጻእይ ማራ ሕጉስቲ እየ። ቀዳማይ ሰሚስተር፣ ኣብ ቀዳማይ ሰሚስተር ዝለዓለ ነጥቢ ብምምጻእይ ጽቡቕ እየ፣ ማራ ሕጉስቲ እየ። ወለደይ ወላ እውን መማህራነይ ወላ ቤት ትምህርተይ ብዙሕ ነገር ካባይ ከም ዝጽበዩ እየ ዝፈልጥ። ከምዚ ኩሉ እንተኣሽሙ ፈረጻምኦም ክኸፍሎም እየ ከዓ ዝጽዕር። ንቐጻሊ ግን ከምዚ ዘለዎ እንዳወሰኸ እቲ ፐርሰንቴጅ ከምዚ ክረኣይ ዝጸንሐ እቲ ሚእታዊት ናይ ደቂ ኣንስትዮ ዕዉታት ወላ ናይ ደቂ ኣንስትዮ ተምሃሮ እንዳወሰኸ ክኸይድ ዓቢ ተስፋ እዩ ዘለኒ። በቲ ዝለዓለ ነጥቢ ማለት እዩ 4 ብምምጻእ ኣብዚ ክሽለም በቒዐ ዘለኹ። ተምሃሮ ድማ ከም ዝለዓለ ነጥቢ ንኸምጽኡ ሬጉላር ክላስ ኣቴንዲንግ ክገብሩ ኣለዎም። ካልእ ከዓኒ መጽናዕቲ ማለት እዩ። ኣብዚ ዓመታት እዚ ጽቡቕ ነጥቢ ብምምጻእ ከኣ ናብቲ ዝለዓለ ናይ ስኮላርሺፕ ገለ ዕድል ከኣ ክትረክብ ትኽእል ማለት እዩ። ኣብዚ ሴሚስተር እዚ ዝሓለፈ ሴሚስተር ናይ 2021/22 ብ3.29 ነጥቢ ኣምጺኤ ኮምላቲቭ ሓሊፈ ኣለኹ ማለት እዩ። ናብ ዓወት ከብጽሓካ ዝኽእል ምንጭታት ብዙሕ እዩ። ሓደ እቲ ብዓቢኡ እቲ ቀረብ ማለት ኣብ መንግስቲ ይኹን ህዝቢ ሲ ተቐሪብልካ ዘሎ ንኽትመሃር ነዚ ዕድል እዚ ነዚ ባይታ እዚ ፈጢርልካ ዘሎ እቲ ቀንዲ እሱ እዩ ማለት እዩ። ድሕሪኡ ከዓ እቲኦም ኣብዚ ምሳና ኮይኖም ከም መምሃራን ኢንስትራክተርስ ኮይኖም ከም መምሃራን ከም ስታፋት ኮይኖም ንዓና ኣብዚ ደረጃ እዚ ንኽንበጽሕን ንከምዚ ዓይነት ትምህርታት ንክስታይ ክንገብር ሲ ዝሕግዙ ዘለዉ ዝለዓለ ደረጃ ወይ ተራ ኣለዎም ማለት እዩ። ነዚ ወሲኽካ ከዓ ናትካ ፃዕሪ እዩ ማለት እዩ፣ ድሕሪኡ ማለት እዩ። እቲ ቀንዲ ከዓኒ ናትካ ፃዕሪ እዩ ማለት እዩ። ኣብዚ ዘሎ ሰብ ሓደ ዓይነት ዕድል እዩ ዘለዎ። እቲ ፍልልይ ኣብ ምንታይ ይመፅእ እንድሕር ኢልና፣ ኣብቲ ናትካ ፃዕሪን ኣብቲ ናትካ ኣረኣእያን፣ እቲ ናትካ ፖተንሻል ወይ ከዓ ቪዥን ዘለካ ክትበፅሖ ቪዥን ኣለካ፣ እሱ ኣብኡ እዩ ትፈላለ ማለት እዩ። ሕጂ እቲ ምንጪ ናይ ዓወት እዩ እዚ ማለት እዩ። ኣብ ኮሌጅ ስነ ፍልጠት ማይ ነፍሒ መደብ ምሽላም ብሉጻት ተምሃሮ ኣብ ዓመተ ትምህርቲ 2018 2019 እኳ እንተጀመረ፣ ኣብ ዓመተ ትምህርቲ 2020 2021 ብሰንኪ ለብዒ ኮሮና ቫይረስ ከም ዘይተኻየደ ዝፍለጥ እዩ። ኣብ ንኡስ ዞባ ናቕፋ ገማግም ሩባታት ሕዳይ፣ ምዖን ኣትካላትን ኣብ መስናዊ ልምዓት ዝነጥፉ ሓረስቶት እቶቶም ብዓይነትን መጠንን ክብ ንምባል ዘካየድዎ ጻዕሪ ዘተባብዕ ውጽኢት ይረኽብሉ ከም ዘለዉ ገሊጾም። እቶም ኣልማዕቲ ንኤሪና ኣብ ዝሃቦ ሓበሬታ፣ ነቲ ስራሕ ብዕትበት ሳላ ዝሓዝዎ ቀዋሚ መነባብሮ ክመርሑን ቁጠባዊ ኣታዊታቶም ክመሓየሽን ከም ዝኸኣለ ኣብሪሆም። ንሳቶም ኣስዒቦም፣ ብውሱን ዓቕሚ ዘሰላስልዎ ዘለዉ ንጥፈታት ጠለባት ከባቢኦም ኣብ ምምላእ ልዑል ኣስተዋጽኦ ይገብር ከም ዘሎ ብምጥቃስ፣ እቶቶም ብዝተዓጻጸፈ ንምዕባይ ሚኒስትሪ ሕርሻ ብሞያዊ ምኽርን ምሩጽ ዘርእን ክደጋገፎም ተላብዮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ኒካራጓ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበራ ንዝኸሰሰን 25 ዘይመንግስታውያን ትካላት ስርሐን ከቋርጻ ወሲኑ። ባይቶ ኒካራጓ እተን ትካላት ኣብያተ ጽሕፈተን ዓጽየን ክወጻ ከም ዝወሰነ ትማሊ 20 ሚያዝያ ኣብ ዝወዓሎ መጋባእያ ሓቢሩ ኣሎ። ዝበዝሓ ካብተን ትካላት ብስም ሰብኣዊ መሰላት እናነጠፋ ኣብ ውሽጣዊ ጉዳያት እታ ሃገር ብምትእትታው ኣነዓዓቢ ምንቅስቓሳት ክገብራ ከም ዝጸንሓ ሰብ መዚ እታ ሃገር ገሊጾም። መንግስቲ ኒካራጓ ካብ 2018 ንደሓር ብተመሳሳሊ ክሲ ልዕሊ 160 ዘይመንግስታውያን ትካላት ከም ዝኣገደ ጸብጻባት የረድኡ። ሃገራት ምዕራብ ኣንጻር ፕሬዚደንት ኒካራጓ ዳንኤል ኦርቴጋ ዝቐንዐ ተቃውሞን ሸርሕን ከካይዳ ምጽንሐን ዝጠቕሱ ጸብጻባት፣ ዘይመንግስታውያን ትካላት መሳርሒ ናይቲ ውዲት ምዃነን የረድኡ። ብስም ሰብኣዊ መሰላት ኣብ ዝተፈላለያ ሃገራት ዝነጥፋ ዘይመንግስታውያን ትካላት ረብሓታት ሃገራት ምዕራብ ንምውሓስ ብስቱር ከም ዝሰርሓ እየን ዝውቀሳ። ምስ ሃገራት ምዕራብ ተተፋኒና ዘላ ሩስያ ትማሊ 20 ሚያዝያ ፈተነ ስግር ኣህጉር ሚሳይል ከም ዘካየደት ኣፍሊጣ። እዚ ሳርማት ዝተሰምየን 6000 ኪሎ ሜተር ዝውንጨፍን ሚሳይል ዕላምኡ ብልክዕ ከም ዝወቕዐ ሚኒስትሪ ምክልኻል ሩስያ ሓቢሩ ኣሎ። ፕሬዚደንት ቭላድሚር ፑቲን ሎሚ 21 ሚያዝያ ኣብ ዝሃቦ መግለጺ፣ እቲ ፈተነ ኣንጻር ሩስያ ተጻብኦታት ንዘካየዳ ዘለዋ ሃገራት ምዕራብ ደጊመን ክሓስባ መልእኽቲ ዘመሓላልፍ ምዃኑ ኣነጺሩ። ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወተሃደራዊ ደገፍ ምስ ዘየቋርጻ፣ ሩስያ ድሕነታ ንምውሓስ ወተሃደራዊ ዓቕማ ከተደንፍዕ ምዃና ክትሕብር ጸኒሓ እያ። እዚ ናብ ዩክሬን ዝጓረት ዘሎ ኣጽዋር ንኣሜሪካን ሩስያን ኣብ ወተሃደራዊ ረጽሚ ከየእትወን ወተሃደራውያን ተንተንቲ ስግኣቶም ክገልጹ ጸኒሖም ኣለዉ። ሩስያ ኣንጻር ዩክሬን ኣብ ተካይዶ ዘላ ወተሃደራዊ ስርሒት ልዕሊ ፍጥነት ድምጺ ዝውንጨፍ ሚሳይል ከም ዝተጠቕመት ይዝከር። ኣብ ክፍለ ሃገር ኣሪዞና ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ንዋታውን ኣከባቢያውን ክሳራታት ከም ዘውረደ ተገሊጹ። ብሰንኪ እቲ ሳልስቲ ኣቋሪጹ ዘሎን ገና ዘይተገትአን፣ ይቕሬታ፣ ብሰንኪ እቲ ሳልስቲ ኣቑጺሩ ዘሎን ገና ዘይተገትአን ሓደጋ ዛጊት ልዕሊ 6000 ሄክታር ጫካ ክህሞኽ እንከሎ፣ ኣብ ልዕሊ ሓያሎ መንበሪ ኣባይቲ እውን ዕንወት ከም ዝወረደ ተገሊጹ። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ስርሒት ይካየድ እኳ እንተሎ፣ እቲ ሓደጋ ናብ ካልእ ከባቢታት ከየስፋሕፍሕ ስግኣት ከም ዘሎ እዮም ተዓዘብቲ ዝሕብሩ። ኣብቲ ከባቢ ተኸሲቱ ዘሎ ደረቕ ንፋስ ዝዓብለሎ ውዑይ ኩነታት ኣየር ነቲ ሓደጋ መሊሱ የጋድዶ ከም ዘሎ ይጥቀስ። ኣብ ዝተፈላለያ ክፋላት ኣሜሪካ ብሓፈሻ፣ ካሊፎርኒያን ከባቢኡን ድማ ብፍላይ ብዝኽሰት ተደጋጋሚ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባቢያውን ክሳራታት ከም ዝወርድ ጸብጻባት የረድኡ። እስራኤል ሎሚ 21 ሚያዝያ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ መጥቃዕቲ ኣየር ኣካይዳ። እቲ ስጉምቲ መልሰ ግብሪ ናይቲ ካብቲ ምንቅስቓስ ዝካየድ ዘሎ መጥቃዕትታት ሮኬት ምዃኑ ሚኒስትሪ ምክልኻል እስራኤል ኣፍሊጡ ኣሎ። በዚ ናይ ሎሚ መጥቃዕቲ ኣብ ልዕሊ ሰብ ዝወረደ ጉድኣት ዝገልጽ ሓበሬታ እኳ እንተዘየለ፣ ኣብ ትሕተ ቅርጺ ዕንወት ከም ዝሰዓበ ግን ተሓቢሩ። እዚ መጥቃዕትታትን መልሰ መጥቃዕትታትን ምስቲ ኣብ መንጎ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ዝቕጽል ዘሎ ግጭት ተደሚሩ፣ ንጸጥታዊ ወጥሪ ማእከላይ ምብራቕ ኣኽሪርዎ ከም ዘሎ ይጥቀስ። ብሰንኪ እዚ ሓድሽ ምዕባለታት ኣብ መንጎ ምንቅስቓስ ሓማስን ሓይልታት ጸጥታ እስራኤልን ዕጥቃዊ ግጭት ከይለዓል ስግኣት ኣሎ። ዕጡቓት ፍልስጤማውያን ካብ ምዝዛም ዝሓለፈ ወርሒ መጋቢት ብዘካየድዎ መጥቃዕትታት 14 እስራኤላውያን ከም ተቐትሉ ዝሕብሩ ጸብጻባት፣ ሓይልታት ጸጥታ እስራኤል ብዘካየድዎ ስርሒታት እውን ህይወት 29 ፍልስጤማውያን ከም ዝጠፍአ የረድኡ። ኣብ መፋርቕ 2021 ኣብ መንጎ ሰራዊት እስራኤልን ምንቅስቓስ ሓማስን ብዝተወልዐ ዕጥቃዊ ግጭት ካብ ክልቲኡ ወገን ልዕሊ 250 ሰባት ከም ተቐትሉ ይግለጽ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብ ህንዲ ናይ ክልተ መዓልታት ዑደት ንምፍጻም ሎሚ 21 ሚያዝያ ናብ ከተማ ኣህመዳባድ ከም ዝኣተወ ተገሊጹ። ጽባሕ 22 ሚያዝያ ናብ ከተማ ኒው ደልሂ ከምርሕ ትጽቢት ዝግበረሉ ቀዳማይ ሚኒስተር ጆንሰን ምስ ቀዳማይ ሚኒስተር ናሬንድራ ሞዲን ካልኦት ላዕለዎት ሰብ መዚ ህንድን ተራኺቡ ኣብ ዝተፈላለየ ኣህጉራዊ፣ ዞባዊ ከምኡውን ካልእ ጉዳያት ክዝቲ ምዃኑ ማዕከናት ዜና ክልቲአን ሃገራት ኣቃሊሐን። ክልቲኦም መራሕቲ ሓድሽ ናይ ምክልኻል ሽርክነት ክኽትሙ ትጽቢት ከም ዝግበር ዝእምቱ ጸብጻባት ሃገራቶም ካብ ዝሓለፈ ወርሒ ጥሪ ክዝትያሉ ብዛዕባ ዝጸንሓ ስምምዕ ነጻ ንግዲ ክዘራረቡ ምዃኑ እውን ይሕበር። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ጆንሰን ህንዲ ሸመተ ነዳዲ ሩስያ ከተቋርጾ፣ ከምኡውን ሃገራት ምዕራብ ኣብ ልዕሊ ሩስያ ኣጽኒዐንኦ ንዘለዋ በይናዊ እገዳታት ክድግፍ ነጥብታት ከልዕል ከም ዝኽእል እዩ ዝእመት ዘሎ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዘጽደቕኦ እገዳታት ከምቲ ዝድለ ኣድማዒ ብዘይምዃኑ፣ ካልኦት ሃገራት ኣሰረን ክኽተላ ዲፕሎማስያዊ ሃልኪ የካይዳ ምህላወን እዩ ዝግለጽ። ትማሊ 20 ሚያዝያ ከተማ ሜክሲኮ ሲቲ ኣብ እትርከቦ ሰፊሕ ክፋል ደቡባዊ ሜክሲኮ ዝተኸስተ ልዑል መጠን ሙቐት ዝዓብለሎ ኩነታት ኣየር ንዕለታዊ መነባብሮ ዜጋታት ብኣሉታ ከም ዝጸለዎ ተሓቢሩ። ኣብቲ ከባቢ መጠን ሙቐት ብ10 ዲግሪ ሴንቲግሬድ ክብ ከም ዝበለ እዮም ጸብጻባት ሜትሮሎጂ ሜክሲኮ ዝጠቕሱ። 2021 ብደረጃ ዓለም መበል ሻድሸይቲ ዝወዓየት ዓመት ምንባራ ዝሕብሩ ጸብጻባት፣ ምስቲ ኣብ ማዕሙቕ ውቅያኖሳት ዓለምና ዝምዝገብ ዘሎ ልዑል መጠን ሙቐት፣ ኣብ ዓመተ 2022 እውን ተመሳሳሊ ኩነታት ኣየር ክኽሰት ከም ዝኽእል ክኢላታት ይእምቱ። ክሊማዊ ነውጺ ዘስዕቦ ዘሎ ክቱር ሙቐት ዝዓብለሎ ኩነታት ኣየር ከቢድ ሰብኣውን ንዋታውን ክሳራታት የውርድ ከም ዘሎ ይግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ናብ ኣሃዱ ክብሪ መዝገብ ዝቐርብ ተገልጋሊ ሰነዳቱ ዝተማልአን ጽፉፍን ክኸውን መዘኻኸሪ ቀሪቡ። ኣብ ንኡስ ዞባ ጎዳይፍ ን100 ጽጉማት ስድራ ቤታት ገንዘባዊ ሓገዝ ተገይሩ። መንግስቲ ኒካራጓ ኣብ ውሽጣዊ ጉዳያት ሃገሩ ምትእትታው ዝገበራ 25 ዘይመንግስታውያን ትካላት ስርሐን ከቋርጻ ወሲኑ። ሩስያ ፈተነ ስግር ኣህጉራዊ ሚሳይል ከም ዘካየደት ኣፍሊጣ። ኣብ ክፍለ ሃገር ኣሪዞና ተኸሲቱ ዘሎ ባርዕ መሮር ንዋታውን ኣከባቢያውን ክሳራታት ኣውሪዱ። ዜና ተፈጺሙ። ሰላም።